ዜና እንሆ። ዜና ዘቕርበልኩም ናጽነት በርሄ። በርእስታቱ ክፍልም። ኣብ ሽዕብ ዝርከብ ነቑጣ ሃገራዊ ትካል ሕርሻዊ ምርምር ኣብ ዝተፈላለዩ ኣዝርእቲ ምርምር ኣካይዱ። ኣብ ንኡስ ዞባ ዓዲ ቀይሕ ንስድራ ስዋኣትን ጽጉማት ወገናትን ናይ ምድጋፍን ምጥያስን መደባት ተሰላሲሉ። ኣባል ሃገራት ኤውሮጳ ሕብረት ክታበት ጸረ ኮሮና ቫይረስ ክህባ ጀሚረን። ኣብ ከተማ ካቡል ንኣባላት ጸጥታ ኣፍጋኒስታን ዕላማ ዝገበረ መጥቃዕትታት ቦምብ ተኻይዱ። ዝርዝር ዜና። ኣብ ንኡስ ዞባ ሽዕብ ዝርከብ ነቑጣ ሃገራዊ ትካል ሕርሻዊ ምርምር ኣብ ዝተፈላለዩ ዓይነታት ኣዝርእቲ፣ ኣእካልን ኣሕምልትን ምርምር ኣካይዱ። እቲ ምሩጽ ኣዝርእቲ ብምልላይን እቶታውነት ንምዕባይ ዓሊሙ ን3 ዓመታት ምርምር ዝተኻየደሉ ኣዝርእቲ፣ ሓሙሽተ ዓይነታት መሸላ፣ ብልቱግ፣ ስምስም፣ ፉል፣ ባምያ፣ ከርከደን ኣዳጉራን ከም ዘጠቓልል ሓላፊ ናይቲ ነቑጣ መንእሰይ ፍሻለ ተስፋ ሚካኤል ሓቢሩ። ተረኺቡ ዘሎ ውጽኢት ኣተባባዒ ምዃኑ ዝገለጸ መንእሰይ ፍሻለ፣ ነቲ ውጽኢታውነቱ ብምርምር ዝተረጋገጸ ኣዝርእቲ ናብ ሓረስቶት ብምዝርጋሕ፣ እቶት ብዓይነትን መጠንን ንምልውዋጥን መነባብሮ ሓረስቶት ንምምሕያሽን ይስራሕ ከም ዘሎ ኣብሪሁ። ኣብ ንኡስ ዞባ ሽዕብ ዝርከብ ነቑጣ ሃገራዊ ትካል ሕርሻዊ ምርምር፣ ልዕሊ 50 ሄክታር ናይ ፈተነ ቦታ ከም ዘለዎ እቲ ዝረኸብናዮ ሓበሬታ የነጽር። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ዓዲ ቀይሕ ኣብዚ ዓመት እዚ ስድራ ስዋኣት ንምሕጋዝን ጽጉማት ወገናት ንምጥያስን ኣድማዒ ስራሕ ከም ዝዓመመ ገሊጹ። ሓላፊት ቤት ጽሕፈት ወይዘሮ መድሃኒት ግርማይ ንኤሪና ኣብ ዝሃበቶ ሓበሬታ፣ ካብ ወርሒ ሕዳር 2019 ክሳዕ ወርሒ ጥቅምቲ 2020 ልዕሊ 4.2 ሚልዮን ናቕፋ ደበስ ብስሩዕ ንስድራ ስዋኣት ከም እተኸፍለ ኣፍሊጣ። ብዘይካዚ ብኮም ደረጃ ንስድራ ስዋኣት ኣብ እዋን ማሕረስ ጉልበታዊ ደገፍ ክግበር እንከሎ፣ ነበርቲ ምምሕዳራት ከባቢ ሕሽመለ፣ ደርዓ፣ ሓይነባን ዓዲ ለጅን ንስድራ ስዋኣት ልዕሊ 53,000 ናቕፋ ከም ዘበርከቱ ሓቢራ። እዚ ከምዚ ኢሉ እንከሎ፣ 13 ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ብጥሪት ከም ተጣየሳ ዝሓበረት ወይዘሮ መድሃኒት፣ ብምምሕዳራት ከባቢ ንዝተለለያ 35 ጽጉማት ስድራ ቤታት ድማ ገንዘባዊ ሓገዝ ከም እተገብረ ኣብሪሃ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣባል ሃገራት ኤውሮጳ ሕብረት ብኩባንያ መፍረ መድሃኒት ፋይዘር ዝማዕበለ ክታበት ጸረ ኮሮና ቫይረስ ኣብ ኣገልግሎት ከውዕላ ጀሚረን። እቲ መድሃኒት ድሮ ናብ ሓያሎ ሃገራት ክባጻሕ ጀሚሩ ከም ዘሎ ዝገለጹ ሰብ መዚ ሕብረት፣ ብምዕሩይ ኣገባብ ክዕደል ምዃኑ ሓቢሮም። እቲ ክታበት ነቲ ብናህሪ ዝላባዕ ዘሎ ለበዳ ኣብ ምግታእ እወታዊ ተራ ከም ዝህልዎ ሰበ ስልጣን ጥዕና ኤውሮጳ ሕብረት ዘለዎም ተስፋ ይገልጹ ኣለዉ። ይኹን እምበር፣ ኣብ ብርክት ዝበላ ሃገራት ክረአ ጀሚሩ ዘሎ ሓድሽ ጅር ኮሮና ቫይረስ ንብድሆታት መኸተ ናይቲ ቫይረስ መሊሱ ከዛይዶ ከም ዝኽእል ብኣግኡ ይእመት ኣሎ። እቲ ኣብ ፈለማ ኣብ ብሪጣንያ ዝተራእየ ሓድሽ ጅር ኣብዚ እዋን እዚ ኣብ ሪፓብሊክ ደቡብ ኣፍሪቃ፣ ናይጀርያ፣ ፈረንሳ፣ ጀርመን፣ ስጳኛ፣ ሆላንድ፣ ኣውስትራልያ፣ ዴንማርክ፣ ጃፓን፣ ሊባኖስን ካልኦትን ተራእዩ ከም ዘሎ ተፈሊጡ። ሓደገኛነት ናይዚ ሓድሽ ጅር ኮሮና ቫይረስ ካብቲ ክላባዕ ዝጸንሐ ብ70 ሚእታዊት ከም ዝዓቢ እዩ ዝግለጽ ዘሎ። ኣብ ከተማ ካቡል ትማሊ 26 ታሕሳስ ንኣባላት ጸጥታ ኣፍጋኒስታን ዕላማ ዝገበረ መጥቃዕትታት ቦምብ ተኻይዱ። በቲ ኣብ ማእከላይ ሸነኽ ከተማ ካቡል ዝተፈጸመ መጥቃዕቲ ብውሕዱ ክልተ ኣባላት ፖሊስ ከም እተቐትሉ ክግለጽ እንከሎ፣ ዛጊት ቁጽሮም ዘይተነጸረ ካልኦት ከም ዝቖሰሉ ተሓቢሩ። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት እኳ እንተዘየለ፣ ሽበራዊ ዕጡቕ ጉጅለ ጣሊባን ወይ እውን ዳዕሽ ክኸውን ከም ዝኽእል ይእመት። ዳዕሽ ኣብ ዝሓለፈ ቀረባ መዓልታት ኣብ ዝተፈላለየ ከባቢታት ኣፍጋኒስታን ናይ ዝተኻየደ ተመሳሳሊ ፍጻሜታት ሓላፍነት ምውሳዱ ጸብጻባት የረድኡ። እዚ ተደጋጋሚ መጥቃዕትታት ቅልውላው እታ ሃገር ብሰላም ንምፍታሕ ንዝካየድ ዘሎ ዞባውን ኣህጉራውን ጻዕርታት ዝዕንቅፍ ምዃኑ ናይ ቀረባ ተዓዘብቲ ይገልጹ። መንግስቲ ኣፍጋኒስታንን ጣሊባንን ዛጊት እወታዊ ገስጋስ ዘየርኣየ ዲፕሎማስያዊ ዝርርብ ጀሚሮም ምህላዎም ይጥቀስ። ክቡራት ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኣብ ሽዕብ ዝርከብ ነቑጣ ሃገራዊ ትካል ሕርሻዊ ምርምር ኣብ ዝተፈላለዩ ኣዝርእቲ ምርምር ኣካይዱ። ኣብ ንኡስ ዞባ ዓዲ ቀይሕ ንስድራ ስዋኣትን ጽጉማት ወገናትን ናይ ምድጋፍን ምጥያስን መደባት ተሰላሲሉ። ኣባል ሃገራት ኤውሮጳ ሕብረት ክታበት ጸረ ኮሮና ቫይረስ ክህባ ጀሚረን። ኣብ ከተማ ካቡል ንኣባላት ጸጥታ ኣፍጋኒስታን ዕላማ ዝገበረ መጥቃዕትታት ቦምብ ተኻይዱ። ዜና ኣብዚ ይፍጸም።